تفلتو دو حبري قربتكم حبري صفركم كمون تنفاشكم ناي كلاليتكم تعنا كم زنقركم حمام كلاليت كاب تتحسبون لعلي نبزحات سبات زاتك حمامي بتعمز قرم نقر دما كساب 9% زخونو بس ناي كلاليت حدور حمام ويدما كروني كني ديزيز زنبرو سبات بات حمام كم استطاقعو አይፈልጡን እዚ ድማ ናይ ኮላሊት ሕማም ከቢድ ዝገብሮ ምክንያቱ እንድሕር ዳ ኣብ መጀመርያ ፈሊጥናዮ ነቲ ሕማም ኮላሊት ዘምፀልና ምክንያት ምሕካምን ኣብ ኮላሊትና ካልእ ተወሳኺ ጉድኣት ከይበፅሕ ምክልኻልን ይከኣል እዩ ስለዚ እንደም ሒዘልኩም ዝመፅኣኽ ቪድዮ ክንፈልጦም ዝግቡኡና ምልክታት ናይ ኮላሊት ሕዱር ሕማም ወይ ድማ ክሮኒክ ኪድኒ ዲዚዝ እንትኸውን ብሓፈሻ 15 ምልክታት ናይ ኮላሊት ሕዱር ሕማም ዘለው እንትኾኑ ንሎሚ ነቶም 6 ምልክታት ክንሪና እዚ ድማ ብሓፈሻ ኮላሊትኩምን ህይወትኩምን ዘድሕን እዩ በመጀመርያ ግን ቁኑዕ ልቢ እንተሃሊኩም እዚ ቪድዮ ንኻልኦት እውን ስለዝጠቅም ላይክ ሰብስክራይብ ሼር ብምግባር ጀምርዎ ናብቶም ምልክታት እንትንኸይ እቲ ቀዳማይ ዓፍራ ዘለዎ ሽንቲ ወይ ድማ ፎሚ ዩሪን ዓፍራ ኣብ ሽንቲ ክንብል ተለና ኣናእሽተይ ዓፍራ ኣብ ውሽጢ ሰከን ዝጠፍኡ ማለት ኣይኮነን ኣነ ዝብለኩም ዘለኹ ተጣቢቑ ዝፀንሕ ዓብዪ ዓፍራ እዩ እዚ ድማ ካብ ደምኩም ፕሮቲን ወይ ድማ ኣልቡሚን ናብ ሽንትኹም ይፈስስ ከም ዘሎ ዝሕብር ምልክት እዩ እዚ ብኸመይ ከም ዝብገስን ንኮላሊትና ዘለዎ ትርጉም ንምርዳእ ኣብ ኮላሊትና ብሚልዮን ዝቁፀሩ ግሎመርለስ ዝበሃሉ ብጣዕሚ ቀጠንቲ ትቦታት ኣለው ናይዚኦም ስራሕ ድማ ደምና ምፅራይን ናይ ደምና ቀያሕቲ ዋሂታት ፀሚቆም መሓዝን እዩ ኣብ ልዕሊ እዞም ናይ ደም ትቦታት ድማ ፀጉሪ ዝመስሉ ነኳላት ኣለው ብኡ ኣቢላ ድማ ኮላሊትና ደምና ተፃሪ ኮይኑ ግና ብዝተፈላለየ ምክንያት ኣብ ልዕሊ እዞም ኣብ ኮላሊትና ውሽጢ ዝርከቡ ናይ ደም ትቦታት ጉዳት እንትበፅሕ ድማ ከም ኣልቡሚን ዝኣመሰሉ ፕሮቲን ናብ ሽንትና ይልሕኹ ወይ ድማ ይፈሱ ኣልቡሚን ድማ ናይ ሳሙና ቅርፂ ስለ ዘለዎ ኣብ ሽንትና ዓፍራ ይፈጥር እዚ ድማ ኮላሊትና ተጎዲኣ ከም ዘላ ይሕብር ካልኣይ ሕበጥ ወይ ድማ ስዌሊንግ ሓደ ሕቶ ክሓተኩም ኣብ ሜዳ እግርኹም እስቲ ብኣፃብዕትኹም ን5 ሰከንድ ፀቒጥኩም ሓዝዎ ካብኡ ስደድዎ ስለዚ ምስ ሰደድኩምዎ ኣብ እግርኹም ንውሽጢ እትው ዝበለ ወይ ደሞ ዝፀንበቐ ነገር እንተሃልዩ ፒቲንግ ኢደማ ይበሃል ናይዚ ምክንያት ድማ ዓፍራ ዘለዎ ሽንቲ ብምሻንኩም እዩ እዚ ማለት ኣልቡሚን ብሽንቲ መልክዕ ብምውፅኡ ኣብ ደምኩም ዘሎ መጠን ኣልቡሚን ብጣዕሚ ይወርድ ኣልቡሚን ድማ ኦስሞሲስ ብዝበሃል ከይዲ ፈሳሲ ኣብ ውሽጢ ናይ ደም ትቦታትና ንምሓዝ ይጠቅም ስለዚ ኣብ ሰውነትኩም ሕፅረት ኣልቡሚን ምህላው ፈሳሲ ካብ ናይ ደም ትቦታት ናብ ትሹ ወይ ድማ ፍሮም ኢንትራሴሉላር ቱ ኤክስትራሴሉላር ክፈሱ ወይ ድማ ክልሕኹ ይጅምሩ ከም ውፅኢቱ ድማ ሕበጥ የምፅእ ብስሕበት መሬት ምክንያት ድማ ብዙሕ ግዜ ኣብ እግሪ ሕበጥ ዝህሉ እንትኸውን ሓደ ግዜ ግን ኣብ ዓይኒ እውን ሕበጥ ይህሉ እዩ ብኻሊእ መዳይ ድማ ዋላ እኳ እንትሓበጥኩም ኣብ ደምኩም ዘሎ መጠን ፈሳሲ ትሑት ብምዃኑ ኮላሊትኩም ፀሚእኹም ከም ዘሎ ብምሕሳብ ማይን ጨውን ካብ ሰውነትኩም ከይወፅእ ትገብር እዚ ድማ ነቲ ሕበጥ የባኣሶ እቲ ሕማም እናተባኣሰ እንትኸይድ ድማ እቲ ኣብ ሰውነትና ዝተኣከበ ፈሳሲ ናብ ሳንባ ውሽጢ ስለ ዝኣቱ ንምትንፋስ ትፅገሙ ኮይኑ ግና ኣብ እግርኹም ሓቢጥ ቶሎ ዝጠፍእ እንተኮይኑ ናይ ኮላሊት ሕማም ዘይክኸውን ይኽእል እዩ ዘይጠፍእ ሕበጥ ኣብ እግሪ ሓደ ግዜ እውን ኣብ ዓይኒ እንተሃልዩ ግና ሕክምና ከይድኩም ቸክ ግበሩ ሳልሳይ ለይቲ ምሽናይ ወይ ደሞ ኖክቹሪያ ብኻሊእ እውን ፒንግ ኣት ናይት ንብሎ ንኽእል ኢና ብልምዲ ብዙሕ ሰብ ብዙሕ ሽንቲ ምሽናይ መግለፂ ጥዑይ ኮላሊት ከምኡ እውን ኮላሊቱ ፅቡቅ ትሰርሕ ከም ዘላ ገይሩ እዩ ዝርድኦ ኮይኑ ግና ናብ ኮላሊት እንትንመፅእ እቲ ኣገዳሲ ነገር ናይ ሽንቲ ብዝሓት ዘይኮነስ ናይ ሽንቲ ፅሬት እዩ ማለት እዩ እቲ ሓቂ ግን ኮላሊትኩም ኣብ ምሸት ሽንቲ ከይመፀኩም እያ ትገብር ምክንያቱ ድማ ሓደ ለይቲ ስለ ዘይትበልዑን ዘይትሰትዩን እንትኸውን ካልኣይ ድማ ኣብ ሰውነትና ADH ሆርሞን ዝበሃል ሆርሞን ኣሎ ወይ ድማ ኣንቲ ዳይዩሬቲክ ሆርሞን ይበሃል ማለት እዩ እዚ ድማ ሽንቲ ኣብ ሰውነትና ክዕቀብ ስለ ዝገብር እዩ ኮይኑ ግና ለይቲ ብተደጋጋሚ ሽንቲ ቤት ትኸዱ እንትኮንኩም ኖክቹሪያ ይበሃል ማለት እዩ እዚ ድማ ሓደ ምልክት ናይ ኮላሊት ሕማም እዩ እስቲ ሕጂ ድማ ሕብሪ ፅፍርኹም ረኣይዎ ክልተ ሕብሪ ዶ ሪኢኹም ብፍላይ ዓባይ ኣፃብዕትኹም ማለት እዩ ኣብቲ ታሕተዋይ ክፋል ፅፍርኹም ዝርከብ ፅዕድው ዝበለ
ሉና ወይ ድማ ንእሽተይ ወርሒ ተባሂሉ ይጽዋዕ እዚ ድማ ጽፍርኹም ኣብ ቀጻሊ ዕብየት ከም ዘሎ ዘርኢ እዩ እስቲ ሕጂ ድማ ነዚ ምስቶም ናይ ኮላሊት ሕዱር ሕማም ዘለዎም ሰባት ኣመሳኽርዎ ናይ ኮላሊት ሕዱር ሕማም ዘለዎም ሰባት ጽዕድው ዝበለ ዘይኮነስ ቀይሕ ቡናማ ሕብሪ ኣለዎ እዚ ድማ ሃፍ ኤንድ ሃፍ ተባሂሉ ይጽዋዕ ኮይኑ ግና ኩሉ ናይ ኮላሊት ሕማም ዘለዎም ሰብ ጽፍሪ ከምዚ ዘይኸውን ይኽእል ማለት እዩ ራብዓይ ናይ ዓጽሚ ምርቃቕ ወይ ደሞ ኦስቲዮፖሮሲስ ሓደ ናይ ኮላሊት ሕማም ምልክት ምርቃቕ ዓጽሚ እዩ እዚ ድማ ምክንያቱ ሕዱር ናይ ኮላሊት ሕማም ዘለዎም ሰባት ኣብ ደሞም ዘሎ መጠን ካልሽየም ብጣዕሚ ስለ ዝቕንስ እዩ በዚ ምክንያት ድማ ሰውነቶም ፓራታይሮይድ ሆርሞን ዝተባሃለ ሆርሞን ኣብ ሰውነቶም ክምንጭ ይገብር ማለት እዩ እዚ ሆርሞን ድማ ኣብ ሰውነቶም ዘለዉ ዋህይታት ዓጽሞም ንኽሰባብሩ ይእዝዞም ማለት እዩ እዞም ዋህይታት ድማ ከም ዝተኣዘዝዎ ዓጽሞም እናሰባበሩ ካልሽየም ካብ ዓጽሞም ናብ ደሞም ከኣቱ ይገብሩ እዚ ድማ ንግዚኡ ኣብ ደሞም ዘሎ ሕጽረት ካልሽየም ዋላ እኳ እንተፈትሐ ድሕሪ ዝኾነ ግዜ ግን ካልእ ናይ ጥዕና ጸገም ሒዙሎም ይመጽእ ማለት እዩ ናይዚ ውፅኢት ድማ ድኹም ተሰባሪ ወይ ድማ ንስብራት ዝተቃልዐ ዓጽሚ ክህልዎም ይገብር ማለት እዩ እዚ ድማ ኦስቲዮፖሮሲስ ይበሃል ብእንግሊዝኛ ኣብ ሓደ ሓደ ሕሙማት ድማ ቁመቶም ብዝተወሰነ ሴንቲሜትር እውን ይቕንስ እዮም ስለዚ ካብ ንእሽተይ ብርኽ ዝበለ ነገር ወዲቕኩም ናይ ዓጽሚ ስብራት ዝገጥመኩም እንተኮይኑ ብፍላይ ናይ መገጣጠሚ ኢድ ዓንዲ ሕቖ ወይ ድማ ሽምጢ ስብራት ምልክት ናይ ኮላሊት ሕማም እዩ ማለት እዩ ሓምሻይ ብረት ዝብል ጣዕሚ ወይ ደሞ ሜታሊክ ቴስት ብረት ዝብል ጣዕሚ ሓደ ልሙድ ምልክት ናይ ኮላሊት ሕማም እዩ ማለት እዩ ምክንያቱ ድማ ዩርያ ኣብ ደምና ስለ ዝበዝሕ ዝተወሰነ ካብኡ ናብ ምራቕና ይኣቱ ማለት እዩ ስለዚ ኣብ ኣፍና ዝርከቡ ኖርማል ፍሎራ ባክቴርያ ድማ ነቲ ናብ ምራቕና ዝኣተወ ዩርያ ናብ ኣሞንያን ካልኦት ኮምፓውንድን ይቕይርዎ እዞም ባይ ፕሮዳክት እዚኦም ድማ ኣብ መልሓስና ዘለው ዝተወሰኑ ሪሴፕተርስ ክነቃቅሑ ስለ ዝገብሩ ብረት ዝብል ስምዒት ክስማዓና ይገብሩ ማለት እዩ ብኻሊእ መዳይ ድማ እዞም ኮምፓውንድስ ትንፋሽኩም ናይ ሽንቲ ሽታ ክህልውን ይገብሩ ሻልሻይ ቁርፀት ናይ ጨዋዳታት ወይ ድማ መስል ክራምፕስ ናይ ኮላሊት ሕሙማት ኣብ ደሞም ዝለዓለ መጠን ፎስፌት ኣለዎም ስለዚ ሰውነቶም ነዚ ማኔጅ ንምግባር FGF 23 ዝበሃል ሆርሞን ክልተ ትእዛዝ ክህብ ይገብር ማለት እዩ እቲ ቀዳማይ ኮላሊቶም ብሽንቲ መልክዕ ፎስፌት ካብ ሰውነቶም ክተኣሊ እንትእዝዙ እቲ ካልኣይ ድማ ማዕናጦም ፎስፌትን ካልሽየምን ኣብዘርብ ከይግበር ይእዝዝዎ ማለት እዩ እዚ ድማ ቫይታሚን D3 ናብ ኣክቲቭ ፎርሙ ከይቅየር ይከላኸል ስለዚ መጠን ካልሽየም ኣብ ሰውነቶም ይወርድ እዚ ድማ ሓያል ቃንዛ ዘለዎ ናይ ጨዋዳ ቁርፀት ክህሉ ይገብር ማለት እዩ እዚ ቃንዛ ድማ ብፍላይ ምሸት ኣብ ዝድቅስሉ ሰዓት ብጣዕሚ ይውስኽ ኮይኑ ግና ነዚ ናይ ጨዋዳ ቁርፀት መጠን ካልሽየም ምውራዱ ጥራሕ ኣይኮነን ዘምፅኦ ናይ ኮላሊት ሕሙማት ብፍላይ ኣብ መጀመርያ ከባቢ መጠን ማግኒዥየም ዝወርድ እንትኸውን ናይ ደሞም ኣሲዲቲ እውን ይውስኽ እዚኦም ኩሎም ድማ ናይ ጨዋዳ ቁርፀት የምፅኡ ስለዚ ምክንያቱ ዘይተፈለጠ ናይ ጨዋዳ ቁርፀት እንድሕር ደኣ ሃልይኩም ጥዕና ኮላሊትኩምን ኣብ ደምኩም ዘሎ መጠን ኤሌክትሮላይትን ቸክ ትገብሩ ኣለኩም እምበኣር ከስ ንሎሚ ሒዘልኩም ዝመጻእኹ መደብ ነዚ ይመስል ኣብ ቀጻሊ ብኻሊእ መደብ ክሳብ ንራኸብ ሰላም ቀኒ